ኣብ ኢትዮጵያ መንግስቲ ብሽበራውነት ዝመዝገቦ ወራሪ ጉጅለ ህወሓት ኣብ ክልላት ኣምሓራን ዓፋርን ኣብ ልዕሊ ትካላት ጥዕና ሆስፒታላት ጣብያታትን ኬላታትን ጥዕና ልዑል ዕንወት እንተብፅሕ ትካል ጥዕና ዓለም ዝመርሑ ውልቀ ሰብ ስቕታ እዮም መሪፆም። ዋና ዳይሬክተር እቲ ትካል ዶክተር ቴድሮስ ኣድሓኖም ካብ ዝሓሊፎም ኣብ ጎኒ ጉጅለ ግብረ ራዕዲ ህወሓት ብምስላፍ ብዛዕባ ኩነታት እዚ ሃገር ሙሉእ ንሙሉእ ጉጉይ ሓበሬታ ክነዝሑ ጸኒሖም እዮም። ኣብቲ ትካል እናሰርሑ ንኢትዮጵያ ኣብ ዝጎድኡ ተግባራት ዝተጸምዱ ውልቀ ሰባት ካብ መምርሒ እቲ ትካል ወጻኢ ጌጋ እናፈፀሙ ምዃኖም ይገልጻ። ዝኾነ ይኹን ሰብ ትእዛዝ ውድብ ሕቡራት መንግስታት ብዘይ ምኽባር ዝርባሕቶ ኮይኑን ሰላም ኣብ ዝዘርጉ ተግባራት እንተደኣ ተሳቲፉ ተሓታቲ ክኸውን ኣለዎ። ዝኾነ ይኹን ሰብ ኣብ ውሽጢ ትካል መንግስታት እናሰርሐ ነቲ ትካል ተጠቒሙ ኣብ ዝኾነ ይኹን ሃገር ጎንፅታት ንክስፋሕፍሑ ውልቃዊ ኣጀንድኡ ናይ ምጥቃም መሰል ይብሉን። ነዚ ዝገብርሕ ዝኾነ ይኹን ኣካል ሕግታት እቲ ትካል ዝጻረር እዩ። እዞም ተግባራት እውን ውልቀ ሰባት ክገብርዎም ዝኽእልዎ ነገራት እዮም እምበር ሓሳባት ውድብ ሕቡራት መንግስታት ኣይኮኑን። ኣብቲ ትካል ሓላፊት ኦቻ ፓኪስታን ኡፉኦማ ኦኮሮም ኣብቲ ትካል እናሰርሑ ካብ መምርሒ ትካላት መንግስቲ ወጻኢ ኣብ ውሽጢ ሓንቲ ሃገር ሰላምን ምርግዓን ንከይዓስል ዝገብሩ ኣካላት ተሓተቲ ናይ ምግባር ስራሕቲ ንክስራሕ ኣገንዚበን። ዝኾነ ይኹን ኤጀንሲ ናብዚ እንትመጽእ እቲ ትካል ካብ ዝሃቦ ትእዛዝ ወጻኢ ብምፋር ጎንፂ ብዘለዓዕሉ ተግባራት እንተደኣ ተሳቲፉ ልክዕ ኣይኮነን። እዚ ድማ ልኦኽቶ ውድብ ሕቡራት መንግስታት ኣይውክልን። እቲ ትካል ተሓታታይነት ብምዕሳል ካብኡ ትፅቢት ዝግበረሉ ስጉምቲ ክወስድ እዩ። ኣብ ካልኦት መሰል ተግባራት ዝተዋፈሩ ኣካላት ስነ ምግባሮምን ተኣማንነቶምን ንትካሎም ንክገብሩ ብዕቱብ ዝዛረቡ እውን ኣብቲ ትካል ስለ ዝሰርሕ እዩ። እናተፈጠረ ዘሎ ቅልውላው እውን ክነዕግሶ ኢና። እቲ ሃገር እውን ከም ትረጋጋዕ ከረጋግጽ ይፈቱ። ገለገለ ዓለም ለኸ መራኸብቲ ሓፋሽ እዋናዊ ኩነታት ኢትዮጵያ ብምግናን ኢትዮጵያ ፀገማታ ንምፍታሕ እናካየደቶ ዘሎ ፃዕሪ ብምንእኣስ ጉጉይ ሓበሬታ እናነዝሑ ምዃኖም እውን ዘይግቡእ እዩ ኢለን። ኢትዮጵያ ዘለዋ ዝሓሸ ምምሕዳር መንግስቲ ክተቐጽል ይግባእ ዝበላ ኦኩራ ብጉጉይ ትረኻ መራኸብቲ ሓፋሽ ምዕራባውያን ሃገራት ዝምራሕ ኩናት ናይ ምቁፃር ዓቕሚ ከም ዘለዋ እውን ዝኾነ ዓይነት ጥርጥር የብለይን ክብላ ወሲኸን ሓቢረን።